سنان يبرا قشا أفورك ودوركو تاريخ وطو كان نقري مجم يبرا ودوركو أدهات على ساي كم زفلت أماس ميداون نعزوه زلنا نقول سب مع أنت أخذ زغرسة مسواتي كلها نحن حرني قبا كد محجون زحلفوا ياتنا جبانو اللونا نايبرا حونا ورقو زخفة زغورو أتنتو زوم شفاتو بمقتالو مالت بزغونة موت ناي حونان يبرا ودوركو كنت خوين خندي ترف قال ناتو حصير تاريخ بصاي يبرا أفوركي ودي وركو مقابل إسران عدد شحن شعات متى سمايا شومنت كاب كأشياء أفوركي منجز في السحان ويزورو فرويني غزنة دباسن أب عد زبقة نوس وردا أقل حصين أو رجع أكلو غزاي هاجر إيرترا استولد حبلنا بصاينا يبرا كأشي أفوركي ود وركو زسعب حصير تاريخ يوتو كنبب إيو بصاينا يبرا كاب حرصوت هزمو وعلوم زبان زحدرو صعرامات سدرات استولد بصاي كوينو كم سب حلال سحاق توازاي كم زنبره يترف دو قربتو نتعابتو لقي خبابيو حلف كبلو كبل زرقيو حلال منقدي اون عين خات دفن زبلو سب عين برد زلوه لعل وازا حقوس نفسو او حسو نخالقوت في الشختا زسنف فحشون أونتا بحرن زنبورو حبنيا بساينا ناي قربا فلتو زمسكرو حق إيو بساينا عرقنا إبراهيم أفوركي ودوركو أبو 4 قلعو كوينو نوزرو فتحاوت دمساي كساب بلتم مسواتو بسرعاته قال كلا تقارنو زسنحي بساي إيو نيرو إذن سعبو مجوات قلعو دما حديقلنا حلفو ألو نيران ميناس بين نائل يبهارو درجات مرتي بساي يبرا أفوركي مبعتا بيت مرتي كاب قداماي كساب حمشاي أب بيت مرتي سرعي كوينو زغطسل ناي جنيا تمرتي دما أب كاب حمشاي كساب شامناي كاب شاي سوري كساب شامناي أب بيت مرتي جنر ماي عيني زتنا حقه تقول تمهراي ناي هاي سكول تمهرتو دما أب بيت تمهرتي دندن أسمرا وديو مس لقل ناي تمهرتي دليل نفس هواز وردا كوينو بس أينا يبرا أب لي تمهرتو دليل تمهرتي تمهرتو كيلا وي فلوي تعدلتي نايس لي كم زنبورو أبسفلالي أقات أمتا نستنكراوي كيلوتو زقهالي ينيرو توصفي أقاني كازرة زنبالي أب كعسر قري على كم زنبورو فلي بقعات كعسر ويو زيدكم أكافا فالي مأكل نطوف أتكعين كم زنبور مس مسأوتو زي حسس محزنة تاوي صوتاتات كم مزقبة يزنتو حاولنا بساينا يبرح أب كتشحن شمانتن لمود أتصوعا هقراوي أول بلد زبهال بقبري جن ودود هقراوي برنت كم استساتفن إسران كتنزور كم زورده زفلت كوينيو زنبورو صانوحت أستاذ ناي حد عمد بمززا كم كل سب بزي نصور رأي نزلت موسنة جزي جزاخاتنا زبل
ጻዕዳ ወረቐት ሒዙ ናብ ዝዓበየሉ ጎልጎል ሃዘሞ ተመልሰ ብጻይና ይብራም ኣብ ቃልሲ ኣበርክቱን ዝነበሮ ጽርዋን ድርኹትን እቲ ፈታኒ ህይወት ብዙሓት ቀያሕትን ዝበልዐ በዳሂ ጉዕዞ ምድረ በዳ ሳህራ ስዒሩ ኣብ ዕለት 8 ጥቅምቲ 2010 ኣብ ሃገረ እስራኤል ድሕሪ ምእታው ዝነበረ ሓድሽ ባህልን ቋንቋን ክኢልካ ንነፍስኻ ኮይንካ ንኻልኦት ምሕጋዝን ሓደ ኢሉ ጀመሮ ጎድኑ ጎድኑ ንብድሕሪት ወዲፍዋ ዝመፀ ሃገሩ ክሓስብን ስለምንታይ ኣብዚ ወዲቕና ዝብል ሕቶታት ተደጋጋሚ ኣብ የእምሮ ካብ ዝመላልስዎ ዝነበሩ እዮም እቲ ትኩርን ቁልጡፍን ናይ ምስትብሃል ዓቕሙ ካብ ከባቢኡ ሓበሬታን ኣፍልጦን ክወስድ ብዙሕ ኣይተጸገመን ኣብ ጉዳይ ሃገሩን ዘሎ ሓቃዊ ስእሊ ክፍትሽ ድማ ተበገሰ ኣብ ጉዳይ ሰናይ ምሕደራ እምበር ስርዓት ዲሞክራስን ብዓብዩ ድማ መሰል ናይ ሓበሬታ ናይ ምርኻብ እታ ዝፈተዋ ሃገሩ ብኣብነት ዘይትጥቀስ ጥራይ ዘይኮነ ካብተን ንዕማፅ ንምዝዛር ሰብኣዊ ክብሪ ኣብ ቅድሚት ትስራዕ ኮይና ጸናሓቶ ነዚ ሓገዝካ ሓቂካ ንምጥፋእ ድማ ካልኦት ተመሳሳሊ ረድኤትን ኣመለኻኽታን ዘለዎም ደቂ ሃገሩ ንምንታይ ተዋፈረ ካብ 2013 ዝነበረ ኩሉ ዓይነት ቃልሲ ብወልቁ ኮይኑ ቃልሲ ዝሓቶ ኩሉ ዓይነት ኣበርክቶ ክገብር ዝጸንሐ ብጻይ እዩ ነይሩ ኣብ ምውላድ ፖለቲካውያን ውድባት እስራኤል ድማ ንኹለን ብደገ ኮይኑ መጽናዕቲ እንዳገበረ ካብ ገንዘባዊ ክሳብ ብኣካል መጺኻ ዝግበሩ ስርሕታት እንዳተሳተፈ ክኸይድ ጸኒሑ ኣብ ከይዲ ቃልሲ ሓርጎዝጎዝ ውድባት ዘንቆሎ ኩሎም ከይድታት ብምግምጋም ውድባት ሓቢረን ክሰርሓት ዳግማይ ሱባኤ ኣትየን ክሳብ ሓድነት ዝኸይድ ውዕል ምስ ተፈራረማ ብጻይና ወዲ ወርቁ ሓደ ነጥቢ መቐይሮ ከይድና ተወዲብንካ ብወግዒ ምቅላስ እዩ ቃልስና ዝዕወት ካብ ምባል እተን ሽዑ ናብ ሕብረን ሓቢረን ዝመጻ ከም በዓል ስምረት ኤርትራውያን ንፍትሒ መደፍኤ ስሙር ግንባር ስምረት መንእሰያት ንሓድነት ሃገር ሰራዊት ሕድሪ ዝበሃላ 5 ውድባት ሓደ ብምዃን ውድብ ሓድነት ኤርትራውያን ንፍትሒ ዝብል ሽያመ ሓድነታዊ ውድብ ኣጣየሰ ብጻይ ወዲ ወርቁ ዕለት 16 ጉንበት 2018 ሰዓት 6:36 ድሕሪ ቀትሪ ብቁፅሪ ፋይል 34 ባሎ 96 ወግዓዊ ኣባል ኣብ ውድብ ሓድነት ኤርትራውያን ንፍትሒ ኮነ ይብራ ከም ሰብ ሕጉስ ሰሓቕን ሕውስን እዩ ዝነበረ ከም ተቃላሳይ ድማ ካብቶም ውሑዳት ዓይነታውያን ብጾትና ተባዓትን ዓቕምን ቅንዕናን ዝዓጠቑ ትኩር ተቃላሲ እዩ ነይሩ
ይብራህ ካብ ዝለለየሎ ባህርታት ኣብ ቃልሲ ህቡህ ሓራቕ ዘይሕልፍ ጅግና እዩ ነይሩ ዋላ ምስ ብጾቱ ንይምሰል ዘይብል ሓቂ ዝረገጸ ኣብ ምግናሕን ምግሳፅን ኣብ ቅድሚት ደው ዝብል ንጸሊም ጸሊም ንጻዕዳ ድማ ጻዕዳ ዝብል ደረቕ ግን ከዓ እሙን ብጻይና ኢና በዚ ሎሚ ነፋኑ ዘለና ቃልሲ ኣብ ምምእዛን ድማ ኣብ መድሕነት ዘለዉ ኣካላት ዝሓትት ጥፍኣት መራሕቲ ኣብ ዝረኣየሉ ኣብ መድረኽ ብዓውታ ግቡእ ማዕረምታ ተወሲዱ ናይ ሓታትን ተሓታትን ብዝተኣናግድ ኣገባብ መፍትሒታት ንምርካብ ብልዑል ወፋይነት ዝበጆ ዝነበረ ተቓላሳይ ፍትሒ እዩ ነይሩ ኣብ ምውላድ ሰማያዊ ማዕበል ብርጌድ ንሓመዱ ብደረጃ ዓለም ብፍላይ ኣብ ሃገረ እስራኤል ዝነበሮ ጽልዋ ንምስራቱ ሓደ ካብቶም ዕዙዝ ተራ ዝተጻወተ ተቓላሳይ ምንባሩ ዝፍለጥ ኮይኑ ኣብ መጀመርታ ዝተዋህቦ ናይ ስራሕ ዕማም ፋይናንስ ዞባ እስራኤል ኮይኑ ንሓፂር ግዜ ድሕሪ ምስራሕ ቀፂሉ መራሒ ንኡስ ጨንፈር ሸኾና ቶኺባ ብምዃን ብትግሃት ነዚ ሽግ ሓርነት ማዕበል ዝመርሐ ቁኑዕ ተቓላሳይ እዩ ነይሩ ብዕለት 16 መጋቢት 2024 ዝተገብረ ጉባኤ ከም ተራ ኣባል ባይቶ ኮይኑ ክሳብ ዕለተ መስዋዕቱ ዕዙዝ ተራኡን ጽልዋን ዘሰጋገረ ኮኸብ ተቓላሳይ እዩ ክቡራት ኣሕዋትን ኣሓትን ሎሚ እምበኣር ነዚ ኮኸብ ቃልስና ዝኾነ ብጻይና ይብራህ ኣፈወርቂ ናይ መወዳእታ ክብርን ምስጋናን ንውዕለቱን ኣገልግሎት ንገልጸሉን ኣብዚ ኣጋጣሚ ዝተረኸብኩም ኣጋይሽ ብስም ስድራ ቤቱን የዕሩኽቱን ናይ ቃልሲ ብጾትን ብሓፈሻ ብስም ተቓለስቲ ንፍትሒ ኤርትራውያን ከነመስግን ንፈቱ ብጻይ ከምቲ ኣብ ላዕሊ ዝተጠቕሰ ዓቕሙን ብቕዓቱን ዝትከእ እኳ እንተዘይኮነ ብርግጽ ግን ንብጻይና ወዲ ወርቁ ማዕረግ ክንድኡ ክስሕሎ ዝኸኣለ እዚ ብዝተፈላለየ መንገዲ ተተኻኽአ ዝመፀ ቃልሲ ንሓርነት ምዃኑ ከነረጋግጽ ንፈቱ ኣብዚ ከይድታት እውን ብናቱ ጽልዋ ተደሪኾ ዝተጀመረ ዕላማ ኣብ ምዕራፉን ምብጻሕ ዝገስገሱ መንእሰያት ከም ዘለዉ ብሓጎስ ነበስር ወዲ ወርቁ በቲ ሰይጣናዊ ተግባር ዝልለ ስርዓት ኣስመራ ዝተለኣኹ እኩባት ጉጅለ ብስም ሓደ ልቢ ዝፍለጡ ብዕስለ ክሳብ 5 ሰባት ኮይኖም ብዘስካሕክሕ መንገዱ ኣብ ዕለት 9 ጉንበት ሰዓት 1 ፈረቓን እታ ክብርቲ ህይወቱ ጨካን ፍርዶም ሂቦሞ ኣለዉ እዚ ጉዳይ ባህሪ ሰላእትና ስለንፈልጥ ከም ሓቂ ዘይጽበዮ ኣይነበረን ኮይኑ ግን እቲ ክስተትን ኣተገባብሩን ኩሉ ዓይነት መለክዒ ጭካነ ሰጊሩ ንተዓዘቢ ዘሰንበደ ኮይኑ ሓሊፉ ኣሎ እዚ ኣረመናዊ ፍጻሜኡ ኣብ ልዕሊ ብጻይና ንዘንቲ ዕለት ከም ዘይንርስዖን
وعالتهم دفافوقتهم واقع وعلتهم كرهبوا مخانم نتحساسب عسر شعته جنبت تشين إسران رعتن كاب ناي قربا بصوتكا عبالات برجل حمدو برلين براندمو جرمن عودنا بقصناي